ብሓንሳብ ደቂስኩም ነይርኩም ዲኹም? ዝኾነ ነገር ፈጺምኩም ዲኹም? ሓደ መዓልቲ ጋሻ መጺና መደቀሲ ምስ ተወሓሓደናስ፣ ወላ ላዕልን ታሕትን ጠሚትና ኣብ ሓደ ዓራት ብሓንሳእ ክንድቅስ ኢልኒ። ሕራይ ኢለዮ። ሽዑ ኸኣ ጽንሕ ኢሉስ፣ እሞ ቁልቁል ኮይንንስ፣ ወላ ናባኺ ገጸይ ዶ ክጥወ ብለኒ። ዋ፣ ኣነ ኸኣ ኣብ ገዛእ ገዝኡን ዓራቱን ዶ ክቃወሞ ኢለ ሕራይ ይብሎ። ትሰምዕኒ ዶ ኣለኺ? ቀጽሊ። ጥውይ ምስ በለ ኣንሶላ እዩ ተኸዲኑ ነይሩ። እዛ ኣንሶላስ ረቒቓትኒ። ወላ ምሳኺ ዶ ኮቦርታ ክደን እብለኒ። ዋ፣ ኣነ ኸኣ ብገዛእ ኮቦርትኡን ኣንሶሉን ዶ ክቃወሞ ኢለ ሕራይ ይብሎ። ውይ፣ ኣንቲ ትርሓስ ክንደይ ኮለል ክትፈትዊ ኢኺ ጓለይ። እሞ ዝኾነ ነገርስ ጌርኩም ዲኹም ኣይገበርኩምን? ወይ፣ ኣንቲ ሌላ ቀሪበ እየ ወድእኒ። ሽዑ በታ ሓንቲ ኮቦርታ ንኽደን እሞ፣ ሽዑ ኸኣ ጽንሕ ኢሉስ፣ ኣነስ ነቲ ምሳይ ዘሎ ሰብ እንተዘይሓቒፈዮስ ድቃስ ኣይመጸንን እዩ ይብለኒ። ኣነ ኸኣ ብገዛእ ገንዘቡ ዶ ምሕቋፍ ክኣብዮ ኮይነ ኢለ ሕራይ ይብሎ። ኡፍ፣ ሽዑ ኸ? እንታይ ምዃኑ እየ ፈለየ ዘይዘከርክዎ እምበር፣ ገለስ ንገብር ነይርና ኢና።